ወድኹም ተጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አብየ ካህናት ወዲያቆናት ጥሩፋን ሳይርጉ ሕፃናት በበስምክሙ ኩኑ ፍቱሓን ወንጹሓነ ይረሰየነ እስከ ብርሃነ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣቡነ መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጻዕዳ ማዕጾ ክፈታ። ሰብ ክኣቱ ክወጽእ ሲ ክትከፈት ክልቲአን እቲኣ እታ ጻዕዳ። ናይ ምስጋና ጸሎት። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታናን ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን ይሓልውናን ኣቕሪብናን ተቐቢልናን ተማዕቕብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕጂ እግዚኣብሔር ኣምላኽና ንልምኖ ኣለና። ጸልዮ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንዓኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። ናይ ንስሓ መዝሙር፣ መዝሙር 51። ወኣምላክ ኣምሳልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ጸቢብካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኰንካ ክትርከብ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ጥበብ መሃረኒ፣ ምእንቲ ክጸሪ ስምዕዛ ኣጽርየኒ፣ ካብ በረድ ክጹሕ ዶ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጓሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላክ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ድማ ነግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋና ክነግር፣ ንስኻ ንኣፈይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። መስዋእቲ ምሕራር ኣይትብህጎን ኢኻ። መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መከባታት ኢየሩሳሌም ንደቂ ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሓ ከቕርቡልካ እዮም። ምስጋና ንኣብን ንወልድን ንመንፈስ ቅዱስን ዘለኣለም ኣለም ኣሜን። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት፣ ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ጸሎት ይቕጽል። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይን ክሓድገለይ ከኣ ልምኖ። መዝሙር 130። ኦ እግዚኣብሔር፣ ካብ ዓሚቕ ናባኻ ኣእወኹ። ጎይታ፣ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ ኣቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጎይታየ፣ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሔር ጽበ፣ ነፍሰይ ትጽበላ፣ ብቓሉ እውን ተስፋ እገብር ኣለኹ። ሓለፋቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ምሕረት ኣብ እግዚኣብሔር፣ ብዙሕ ምድሓን ከኣ ኣብኡ እዩ እሞ። ኦ እስራኤል፣ ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌ ሉያ። መዝሙር 131። መዝሙር 131። ኦ እግዚኣብሄር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን፣ ኣብ ዓብይን ዘየስተውዕሎን ነገር ኣይመላለስን። ነፍሰይ ኣህዳእክዋ፣ ስቕ ኣበልክዋ፣ ከም ጡብ ዝሓደገ ህጻን ኣብ ሕቑፊ ኣዲኡ፣ ነፍሰይ ከም ጡብ ዝሓደገ ህጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሄር ተስፋ ግበር። ሃሌሉያ። መዝሙር 132። ኦ እግዚኣብሄር፣ ንዳዊት ኩሉ መከርኡ ዘክረሉ። ንሱ ንእግዚኣብሄር ከም ዝመሓለ፣ ቦታ እግዚኣብሄር መሕደሪ ነቲ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ንኣዒንተይ ድቃስ ንኸበሮ ዓይነይ እውን ሰለምታ ኣይህብን ኢሉ። ነቲ ናይ ያዕቆብ ስልጡን ከም እተመባጽዐ ዘክረሉ። እንሆ ብዛዕባኣ ኣብ ኤፍራታ ሰማዕናያ፣ ኣብ መሮር ያዒር እውን ረኸብናያ። ናብ ማሕደር ንእቶ፣ ኣብ መርገጽ እግሩ እውን ንስገድ። ኦ እግዚኣብሄር፣ ንስኻን ታቦትካን ሓይልኻን ተንስእ። ናብ ቦታ ዕረፍትኻ ንዓ፣ ካህናትካ ጽድቂ ይልበሱ፣ ቅዱሳንካ ድማ ልዕል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሄር ንዳዊት ካብ ፍረ ከርስኻ ኣብ ዝፋንካ ክቕመጥ እየ፣ ውሉድካ ኪዳነይ ነቲ ዝምህሮም ምስክራተይ እንተሓለዉስ፣ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቕን እዩ። እግዚኣብሄር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን ባህጋ። እዚኣ ንሓዋሩ መሕደሪተይ እያ እሞ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታት እንጌራ ከጽግቦም እየ፣ ንካህናታ ምድሓን ከልብሶም እየ። ንቅዱሳና ኸኣ ብሓጎስ እልል ከብሎም ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቕቡኤይ መብራህቲ ኣዳለኹ። ንጸላእቱ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን፣ ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን ናብቲ ዘፈር ልብሱ ዝወርድ እዩ። እግዚኣብሄር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን፣ ሃሌሉያ። መዝሙር 134። እንሆ ኣቱም ብለይቲ ኣብ ቤት እግዚኣብሄር ትቖሙ ኩልኹም ባሮት እግዚኣብሄር፣ ንእግዚኣብሄር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሄር ከኣ ባርኽዎ። ሰማይን ምድርን ዝገበረ እግዚኣብሄር ካብ ጽዮን ይባርኽካ። ሃሌሉያ። መዝሙር 137። ኣብ ጥቓ ሩባታት ባቢሎን ተቐመጥና፣ ንጽዮን ምስ ረኣና ዘከርና። እንተዘይዘኪረክስ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተዘይገይረያስ መልሓሰይ ኣብ ትንሓገይ ትጣበቕ። ኦ እግዚኣብሄር፣ ነቶም ኣፍራሱ ክሳዕ መሰረታ ኣፍሪስዋ ዝበሉ ደቂ ኤዶም መዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘሎኪ ጓል ባቢሎን፣ ሕነቲ ዝገብረና ዝፈድየኪ ምስጉን እዩ። ንህፃናትኪ ሒዙ ኣብ ከውሒ ዘራጽሞም ምስጉን እዩ። ሃሌሉያ። ኣሜን። ኣሜን። ሃሌሉያ። መዝሙር 138። ብምሉእ ልበይ የመስግነካ፣ ኣብ ቅድሚ ኣማልኽቲ ምስጋናኻ ዝምር፣ ንቓልካ ሓለፋ ኩሉ ስምካ ዓቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕኻኒ፣ ንነፍሰይ ኣበርታዕካያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሄር ዓብዪ እዩ እሞ፣ ብዛዕባ መገድታት እግዚኣብሄር ክዝምሩ እዮም። እግዚኣብሄር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ፣ ኢድካ ኣብ ኵራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሄር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር፣ ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹስ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ። ደገ ኸናፍረይ ሓሉ። ምስ ገበርቲ እከይ ረሲእነት ከይገብርስ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ። ይዝለፈኒ፣ ዘይቲ ርእሲ እዩ፣ ርእሰይ ኣየእበዮ። ጸሎተይ ግና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሄር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ፣ ንነፍሰይ ኣይትኽዓዋ። ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ፣ ረሲኣን ኣብ መጻወዲኦም ይውደቑ። ሃሌሉያ። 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 መዝሙር 142። ብድምጸይ ናብ እግዚኣብሄር ኣእዊ፣ ብድምጸይ ናብ እግዚኣብሄር እምህልል ኣለኹ። ጓህየይ ኣብ ቅድሚኡ እኽዑ፣ ሽጋረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መንገደይ ፈለጥካ፣ ኣብታ ዝሓልፋ መንገዲ መፈንጠራ ሓብኡለይ። ኣብ የማን ጠምት እሞ ርኤ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ኦ እግዚኣብሄር፣ ናባኻ ኣእዊ ኣለኹ፣ ናባኻ ኣእዌኹ፣ ንስኻ መዕቆቢየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ። ሓይሎምኒ እዮም እሞ፣ ካብ ሰጎጉተይ ኣናግፈኒ። ንስምካ ከማሱስ፣ ንነፍሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። ሃሌሉያ። መዝሙር 146። 46። ሃሌሉያ። ነፍሰይ ንእግዚኣብሄር ኣመስግኒ። ብህይወተይ ከለኹ ንእግዚኣብሄር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። መሳፍንቲ በቲ ክረድእ ዘይከኣለ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቀናኡ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፋኡ ኸኣ ኣብ እግዚኣብሄር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሄር ንእሱራት ይፈትሖም፣ እግዚኣብሄር ንኣዒንቲ ዕዉራት ይኸፍተን፣ እግዚኣብሄር ንዝደነኑ የቕንዖም፣ እግዚኣብሄር ንጻድቃን የፍቅሮም፣ እግዚኣብሄር ንስደተኛታት የዕቑቦም፣ እግዚኣብሄር ንዘኽታምን መበለትን ይኣልዮም፣ ንመገዲ ረሲእ ግና ይጠዋውያ። እግዚኣብሄር ንዘለኣለም ይነግስ፣ ኦ ጽዮን ኣምላክ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሄር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም ዝተሰብሩ ይፍውስ፣ ነቑሳሎም ይዘንን፣ ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሄር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሄር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኮኻትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ ብኣእጋር ሰብ ኣይሕጐስን። እግዚኣብሄር በቶም ዝፈርህዎ፣ ንጸግኡ ዝጽበዩ ይሕጐስ። መሃርሃር መዓጹኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ኦ ኢየሩሳሌም ንእግዚኣብሄር ኣመስግኒ፣ ኦ ጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይሁብ፣ ንኣሳሔታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ፣ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ኸቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ሃሌሉያ። መዝሙር 148። ሃሌሉያ። እግዚኣብሄር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊት ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያት ኣብ ልዕሊ ሰማያት ዘለኹም ማያት ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሄር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሄር ካብ ምድሪ ኣመስግንዎ፣ ኣቱም ገበላን ባሕርን መዓሙቕን ኩልኻትኩም፣ ኣቱም ሓውን በረድን ኣስሓይታን ግመን ቃሉ ዘስልጥ ህቦብላን፣ ኣቱም ኣኽራንን ኮራቢትን ኩልኻትኩም፣ ፈረይትን ኣእዋምን ጽሕድታትን ኩልኻትኩም፣ ኣራዊትን ኩልኻትኩም እንስሳን ለመም እትብሉ ነፈርትን ኣዕዋፍን ነገስታት ምድርን ኩልኻትኩም ኣህዛብን መሳፍንትን ኩልኻትኩም ፈረድቲ ምድርን ኣጓብዝን ጎራዙትን ዓበይትን ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማያት ምድርን እዩ እሞ፣ ንስም እግዚኣብሄር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳን ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ጽርሃ ጠግ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ኣመስገነ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብሪ ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምሴር ኣቦኻን መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግንከ ነፍስየ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስኪ ተንሲእኪ ናብ መድሓኒኺ ብንስሓ፣ ወኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ንኣብ ንወልድ ንመንፈስ ቅዱስ ምስጋና ይኹን፣ ኣሜን። ኣሜን። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንስ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕን እከይን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ዓራት ሓጢኣትኪ ተሰጢሕኪ፣ ኣብቲ ሸለልተኛን ከዳዕን ስጋ ከለኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ መንበር ፍርድኻ ስንብድ፣ ነቲ ዘለኣለማዊ ፍርድኻ እውን እምብርከኽ፣ ነቲ መለኮታዊ ነጸብራቕ ብርሃንካ እውን እንቅጥቀጥ ኣለኹ። ኣነ ሕሱምን ድኑስን ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይ ተቐባሊ ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ሎምን ኩሉ ሳዕን ንዘለኣለም ዓለም ኣሜን። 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 ኦ ንጽህቲ ድንግል፣ ናብ ባርያኺ ትቕልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነቲ ሓምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት ትልምንን ኣላይት ኣደን ኢኺ። ኣደ ፈልፋሊ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ወኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ወኣምላኽናን መድሓኒናን ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለመ ዓለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ እዘንቱ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ንሙታን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሳዕን ንዘለኣለም ኣለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ኣብጽሓዮ እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትና፣ ነዴታትና፣ ንኣሕዋትና፣ ንኣሓትናን ከኣ ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከም ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብሩኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ካብ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ሓጢኣት ነብስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንደቂ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና መመክሒት ዓሌትና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ኣዘክርልና። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ማርያም ወላዲተ ኣምላክ፣ መድሕን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃናት ዕልልትኦም፣ ንቤተ ክርስቲያን ጽንዓታ፣ ንሓደ ዝመለኮቱ ንቤተ ክርስቲያን ጽንዓታ፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት። ኩሉ ብዝሓዘ ሰማይ ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእተፈጥረ ብጀካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም እተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጠናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ተጻሕፈ፣ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ሙታንን ክፈርድ ብኽብሪ ክመጽእ፣ ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን፣ ምስ ኣብን ወልድን ክንሰግደሉን ከነመስግኖ ብነቢያት ተነግረ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ሓጢኣት ንምስትስራይ ብሓንቲ ጥምቀት እውን ንኣምን። ትንሳኤ ሙታንን ንዘለኣለም ዝመጽእ ህይወትን ተስፋ ንገብር። ኦ ጎይታ፣ ጸሎትና ሰሚዕካ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማያትን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ ክትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት ኣምላኽ ሓያላን ምሳና ኹን። ምኽንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልናን ይቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና፣ ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጐይታ፣ ይቕረ በለልና። ኦ ጐይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ብምስጋና ከምዚ ኢልና ክንጽሊ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብሪ፣ ውዳሴ፣ ግርማን ዘሎካ ማዕሬኻ ምስ ዝኾነ ወሃቢ ህይወትን መንፈስ ቅዱስን ምስጋና ይግባእ፣ ሕጅን ንዘለኣለም ኣለምን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ወኣምላክ ከምሳል፣ ኦ ጐይታ፣ ምሕረትካ፣ ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ብርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ብቑዓት ግበረና። ብምስጋና ከምዚ ኢልና ክንጽሊ፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ሰሉስ ሊጦን ስምካ ዘይመውት ህያው፣ ዘይድቅስ ትጉህ፣ ዘይደክም ፈጣሪ፣ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ። ስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርሩ ኣለዉ። ኣኃዚ ዓለም እግዚኣብሔር ኣምላክነ። ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኣምላኽና፣ ኣምላኽ ሓጎስን ኣምላኽ ደስታን ኢኻ። ነዞም ሓይሊ ምስጋና ካብ ዝሓድሮ ቤተ መቕደስካ ካባኻ ስርየትን ህይወትን ክልምኑ ጻሚኦም ዝመጹ ሰብኡትን ኣንስትን ባሮትካ ጸሎቶም ተቐበል። ኣበሳኦም ሕደገሎም፣ ናብ ግብሪ ሓጢኣቶም ኣይትጠምት፣ ንስሓኦም ተቐበል። ጸሎቶም ከም ጥዑም መዓዛ ኣብ ቅድሜኻ ይብጻሕ። እወ ጐይታና ኣምላኽና፣ ትርኢ እምበር ኣይትረአን ኢኻ። ኦ መሓሪ፣ ጠምተና፣ ተመለሰና ኸኣ፣ ኣብ ዘላ ዓለምን ኣብ ዝመጽን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡ ምስ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም። ናይ ሰርክ ሊጦን። ኦ ኣብ ኪሩቤል ተንብር ኣምላኽና፣ ብመላእክቲ እትምስገንን ትውደስን ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ኣብ ናይ ሰርክ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ ምዕንቃፍን ሓሉ። ነገርና ካብ ምድልሃጽ፣ ኣዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመርኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐቀፋከ ተሣሃለከ። እግዚኦ ተሣሃለነ። ኣእጋሪሃ ለአንሰሰዋ ምስሌከ። እግዚኦ ተሣሃለነ። ግዝረትከ። እግዚኦ ተሣሃለነ። ጥምቀትከ። እግዚኦ ተሣሃለነ። ጾምከ። እግዚኦ ተሣሃለነ። ሕማምከ። እግዚኦ ተሣሃለነ። ተእኁዘትከ። እግዚኦ ተሣሃለነ። ጽፍዓትከ። እግዚኦ ተሣሃለነ። ዘሰለቡ ክዳነከ። እግዚኦ ተሣሃለነ። ቅሥፈትከ። እግዚኦ ተሣሃለነ። ኵርዓትከ። እግዚኦ ተሣሃለነ። ቀኖትከ። እግዚኦ ተሣሃለነ። ስቅለትከ። እግዚኦ ተሣሃለነ። ሞትከ። እግዚኦ ተሣሃለነ። ርግዘተ ጎቦከ። እግዚኦ ተሣሃለነ። ውኅዘተ ደምከ። እግዚኦ ተሣሃለነ። ግንዘትከ። እግዚኦ ተሣሃለነ። ዝኅርከ። እግዚኦ ተሣሃለነ። ብካያ ለእምከ። እግዚኦ ተሣሃለነ። ሐዘና ለእምከ። እግዚኦ ተሣሃለነ። ገዓራ ለእምከ። እግዚኦ ተሣሃለነ። ትንሣኤከ። እግዚኦ ተሣሃለነ። ዕርገትከ። እግዚኦ ተሣሃለነ። ሥጋከ ወደምከ። እግዚኦ ተሣሃለነ። ዳግም ምጽአትከ። እግዚኦ ተሣሃለነ። ዳግም ምጽአትከ። እግዚኦ ተሣሃለነ። ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ፍጥረተ ሰብኣይ ከም ቅድስት ድንግል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተወለድከ እማርያም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተጠብለልከ በኣጭርቅት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ ኣመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበህቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተጠመቅከ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኣንሰሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሓጸብከ እግረ ኣርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሬተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ ኣክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢዓ ዘምስለ ሐሞት በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽእለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝኅር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንዌድስ እቤ ተአምሪሃ ብዙኃ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያምሃ በቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ በግዕ። ቡርክት አንቲ ማርያም። ቡርክት አንቲ ማርያም። ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራኅከ ተማኅፀን ምህላነ ስማዕ። ኦ እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ ኃጣውኢነ። አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምር። ወለጻድቃንሰ እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሐሪ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ። ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ። መሐረነ መሐሪ ኃጢአተነ አስተስሪ። ወአድኅነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ። ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እምኀቤከ። ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለ። አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። ምሕረትከ። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ከሃሊ። ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኰቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌ፣ ሃሌሉያ። ወይእዜኒ። መኑ ተስፋየ። ኮኑ። እግዚአብሔር። ውስተ እዴከ እግዚኦ አማኀፅን ነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። በእግዚእየ ወአምላክየ። አማኀፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። ኣመ ሐጽን ነፍስየ። እግዚእየ ወአምላኪየ። ኣመ ሐጽን ነፍስየ። ኩሎ ምግባረ እኩይ ኣድኅና ለነፍስየ። ኀበ አምላከ ምሕረት። ሐጽን ነፍስየ። ኀበ ንጉሠ ስብሐት። ሐጽን ነፍስየ። በእግዚእየ ወአምላኪየ። ኣመ ሐጽን ነፍስየ። እምኩሉ ምግባረ እኩይ ኣድኅና ለነፍስየ። ንስአሎ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብዓ ነገሥት ረገጸ ምድረ አንሥአ ሙታን አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሠራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅቱ ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አሐዱ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አሐዱ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አሐዱ። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ። ድንግልናቲሃ ክልኤቲ ዛቲ ይእቲ። ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ። ስብሐት ወለወልዳ ኣምልኮ ወስግደት በምድር ወበሰማያት ወበቀላያት ለዓለመ ዓለም። ኣሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔየ ወእምነ ኩልክሙ። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ። ክርስቶስ። መሐረነ። በእንተ ማርያም መሐረነ ክርስቶስ። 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 በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነብያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነብያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነብያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ የሐውጸነ በአርያም። ሰአሊ ለነ ማርያም ለለሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም እምከ መሐሪት ኃጣውኢነ። እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ቀቦሙ ለኩሎሙ ህዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን። እግዚኦ ቀቦ ለሊቀ ጳጳሳት አባ እንጦንዮስ። እግዚኦ ቀቦ ለሃገሪትነ ኤርትራ። እግዚኦ ቀባ ለዛቲ ሀገር። እግዚኦ ቀባ ለመካንነ ደብረ ሰላም መድኃኔ ዓለም። ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና፣ ሓጢኣትና ደምሰልና፣ መንግስተ ሰማይ ኣውርሰና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ጾምና፣ ምህልላና፣ ሱባኤና ድማ ሕቶ ሓዋርያት ከም ዘመለስካ ሕቶና ዝምልስ ጾምን ጸሎትን ሱባኤን ግበረልና። ብሰላም ኣጀሚርካ ብሰላም ኣፈጽመና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። እዚ ብሃገርናን ጎረባብትናን ዘሎ ውግእን ወረ ውግእን ከርተትን ስደትን ብርሰትን ዕንወትን ድማ ቅዱስ እግዚኣብሔር ኣምላኽና ይኣኽለኩም በለና። መዓት ኣቑርረልና፣ ምሕረት ኣውርደልና። ብዓይኒ ምሕረትካ ጠምተና፣ ከም ምሕረትካ እምበር ከም በደልና ኣይትኺደና። ንሕና በዲልናካ ኢና እሞ ይቕረ በለልና። ዝወለድናዮም ባሪክካ ቀዲስካ ኣወዳቶም ኣዋልዶም የዕብየልና። ንዓኻ ዝኾኑ ግበረልና። ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ። ስሉስ ቅዱስ መሐረነ። ኦ ስሉስ ቅዱስ ተሳሃለነ። ጸጋ ዝተመላእኺ ኦ ድንግል ማርያም፣ ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሰዓት ንዘለኣለም ኣለም። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን፣ ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ እዝንኹምን ብፁዓት ዝበልካዮም፣ ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ረስየነ ድልዋነ ለሰሚዐ ወንጌል ቅዱስ። ወለለሂ የብሱ ኢያንሥኡ ቀርኖሙ ወኢያንሥኡ ቀርኖሙ ውስተ አርያም ወኢይንብቡ ዐመፃ ላዕለ እግዚአብሔር። ወለሂ ኢያንሥኡ ቀርኖሙ ወኢያንሥኡ ቀርኖሙ ውስተ አርያም ወኢይንብቡ ዓመፃ ላዕለ እግዚአብሔር። ወለእለሂ ይኤብሱ ኢያንሥኡ ቀርኖሙ ወኢያንሥኡ ቀርኖሙ ውስተ አርያም ወኢይንብቡ ዓመፃ ላዕለ እግዚአብሔር። ይኤብሱ ኢያንሥኡ ቀርኖሙ ወኢያንሥኡ ቀርኖሙ ውስተ አርያም ወኢይንብቡ ዓመፃ ላዕለ እግዚአብሔር። ወለእለሂ ይኤብሱ ኢያንሥኡ ቀርኖሙ ወኢያንሥኡ ቀርኖሙ ውስተ አርያም ወኢይንብቡ ዓመፃ ላዕለ እግዚአብሔር። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ወንጌ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሉ ጊዜ። ጊዜ መሓረና፣ ኩሉ ጊዜ ድማ ቅረበለልና። ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ድማ ኣጸብቐልና። ጾምና ባርኸልና፣ ቀድሰልና። ንሃዋርያት ከም ተቐበልካሎም ንዓና ድማ ተቐበለልና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለልና። ኩሉ ኩነታትና ከፊኡ ኣሎ እሞ እግዚኣብሔር ኣምላኽና ኣጸብቐልና። ውግእን ወረ ውግእን ኣቑረልና። ይኣኽለኩም በለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ከምና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሰሪልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ጽድቆ ዘአውፈየነ አውፈይኩከ። መንግስተ ሰማያት። መንግስተ ሰማያት ቀሪባ ኣላ እሞ እመኑን ተነስሑ። ኦ ጐይታ፣ ካብ ወዶም ኦ ጐይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገል ቃል ባርኽ ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 5 ካብ ቁጽሪ 29 ክሳብ 37። የማነይቲ ዓይንኻ እንተሰሓተትካ፣ ካባኻ ጎጥጒጥካ ደርብያ። ብዘሎ ስጋኻ ኣብ ገሃነም ካብ ዝኣቱስ፣ ሓንቲ ኣካልካ እንተጠፍአት ትሕሸካ። የማነይቲ ኢድካ እንተሰሓተትካ እውን፣ ካባኻ ቆሪጽካ ደርብያ። ብዘሎ ስጋኻ ኣብ ገሃነም ካብ ዝኣቱ፣ ሓንቲ ኣካልካ እንተጠፍአት ትሕሸካ። ንሰበይቲ ዝፈትሓ ጽሕፈት መፍትሒኣ ይሃባ ተባህለ። ኣነ ግና ብዘይ ምኽንያት ዝሙት ንሰበይቱ ዝፈትሓ ዘበለ ኩሉ ዘማዊት ገበራ፣ እቲ ፍትሕቲ ዘእቱ ድማ ዘመወ እብለኩም ኣለኹ። ድማ ነቶም ቀዳሞት ማሕላኻ ንእግዚኣብሔር ሃቦ እምበር ብሓሶት ኣይትምሓል ከም ተባህለ ሰሚዕኹም ኣለኹም። ኣነ ግና እብለኩም ኣለኹ፣ ብሰማይ ኮነ ዝፋን ኣምላኽ እዩ እሞ፣ ምድሪ ኮነ መርገጽ እግሩ እዩ እሞ፣ ብኢየሩሳሌም ኮነ ከተማ እቲ ዓብዪ ንጉስ እያ እሞ፣ ከቶ ኣይትምሓሉ። ካብ ጸጉሪ ርእስኻ ሓንቲ ከተጻዕዱ ወይስ ከተጸልም ኣይትኽእልን ኢኻ እሞ፣ ብርእስኻ እኳ ኣይትምሓል። ነገርኩምሲ እወ፣ እወ፣ ኣይኮነን፣ ኣይኮነን ደኣ ይኹን። ካብዚ ዝበዝሐ ካብቲ ክፉእ እዩ። ሰማይን ምድርን ክሓልፍ እዩ፣ ቃለይ ግን ኣይክሓልፍን እዩ በለ ክርስቶስ ደቀ መዛሙርቱ። ንኣምን ቃለ ቅዱስ ወንጌል። መጽሐፈ ኪዳን ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ። በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ። እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም። ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ። ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት። ይኩንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ። ለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ እግዚኣብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክ። ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዕቃበ ኣልባብናን ዕልብናና ዘብራህኻልና ጸልማት ሕልናና ርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፍየ ናይ ሰብ መስቀል ወርድኻ ኣድሓንካዮ። ብዘይጠፍእ ከዓ ሓደስካ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ ብሞት ወድኻ እንተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጐይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጐይታ ዘኣጋእዝቲ ብኣኰቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብን ምድሓን ስጋ እተገልጸ ቃል ካብ ባሮት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ጐይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ወሃቢ ህይወት ጐይታ፣ ንዓኻ ካብ ማዕሞቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎም ዝረድኦም፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ እመናን ንጻድቃን ዝምስክረሎም፣ ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ኣምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መርዓ ዝህብ። ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ፍቑር ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም። ዘበቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደልዎ ስብሐት ለወልድ ፈወሰነ እምጽኑዕ ሕማም። ይደልዎ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደልዎ ለመንፈስ አሜን ይበሉ ቅዱስ። መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲት ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ሰዓት ለይቲ ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ዘብጻሕናዮ ጸሎት ተቐበለልና ቅዱስ እግዚኣብሔር ኣምላኽና። ጾምና ንስኻ ትሪኦ፣ ንስኻ ትቕበሎ ጾም ግበረልና። ህይወትና ዘቕንዕ፣ ናብ ሰማይ ዘጠምት፣ ጎደለና ዘፍልጥ፣ መዓት ዘቑርር፣ ምሕረት ዘውርድ ጾምን ጸሎትን ሱባኤን ግበረልና። ሕቶ ሃዋርያት ከም ዝመለስካ በዚ ጾም እዚ ሕቶና ድማ መልሰልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ። ከመይ ውዒልኩም? ደሓን ዶ ውዒልኩም? ርሕሩሕ ፈጣሪና ክሳብ እዚ ሰዓት እዚ ብደሓነ ሰላም ዓቂቡ ኣብ ዙርያ መቕደሱ መጺና ናይ ጸሎተ ሰርክን ናይ ጾመ ፍልሰታን ኣገልግሎት ክንሳተፍ ቅዱስ ፍቓዱ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ከምኡ እውን ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ኣብ ርሑቕን ኣብ ቀረባን ኣብ ዝተፈላለየ ኩርናዓት ዓለም ከምኩም ትከታተልዎ ዘለኹም ህዝበ እግዚኣብሔር፣ እሴተ ጻድቃን ዓስበ ትሑታን ይኽፈልኩም። ርሕሩሕ ፈጣሪና በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ኩሎም ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ክንሰምዖ ሰሚዕና ከነጽንዖ ንበረኸት ክኾነና ቅድስቲ ቤተ ክርስቲያን ሰሪዓቶ ኣቦና ዘንበቡልና ናይ ሎሚ ቅዱስ ወንጌል፣ ወንጌል ማቴዎስ ምዕራፍ 5 ካብ ቁጽሪ ካብ ቁጽሪ 29 ክሳብ 37። የማነይቲ ዓይንኻ እንተሰሓተትካ፣ ካባኻ ጎጥጒጥካ ደርብያ። ብዘሎ ስጋኻ ኣብ ገሃነም ካብ ዝኣቱስ፣ ሓንቲ ኣካልካ እንተጠፍአት ይሕሸካ። የማነይቲ ኢድካ እንተሰሓተትካ እውን፣ ካባኻ ቆሪጽካ ደርብያ። ብዘሎ ስጋኻ ኣብ ገሃነም ካብ ዝኣቱ፣ ሓንቲ ኣካልካ እንተጠፍአት ይሕሸካ። ንሰበይቲ ዝፈትሓ ጽሕፈት መፍትሒኣ ይሃባ ተባህለ። ኣነ ግና ብዘይ ምኽንያት ዝሙት ንሰበይቱ ዝፈትሓ ዘበለ ኩሉ ዘማዊት ገበራ፣ እቲ ፍትሕቲ ዘእቱ ድማ ይዝሙ እብለኩም ኣለኹ። ነቶም ቀዳሞት ማሕላኻ ንእግዚኣብሔር ሃቦ እምበር ብሓሶት ኣይትምሓል ከም ዝተባህለ ሰሚዕኹም ኣለኹም። ኣነ ግና እብለኩም ኣለኹ፣ ብሰማይ ኮነ ዝፋን ኣምላኽ እዩ እሞ፣ ብምድሪ ኮነ መርገጽ እግሩ እዩ እሞ፣ ብኢየሩሳሌም ኮነ ከተማ እቲ ዓብዪ ንጉስ እዩ እሞ፣ ከቶ ኣይትምሓሉ። ካብ ጸጉሪ ርእስኻ ሓንቲ ከተጻዕዱ ወይስ ከተጸልም ኣይትኽእልን ኢኻ እሞ፣ ብርእስኻ እኳ ኣይትምሓል። ነገርኩምሲ እወ፣ እወ፣ ኣይኮነን፣ ኣይኮነን ደኣ ይኹን። ካብዚ ዝበዝሐ ካብቲ ክፉእ እዩ። ሰማይን ምድርን ክሓልፍ እዩ፣ ቃለይ ግና ኣይሓልፍን በለ ጐይታ ንደቀ መዛሙርቱ ኢሉ። ኣብዛ ቅድስቲ ሰዓት፣ ኣብዚ ቅዱስ ቦታ፣ ከም ፍቓድ እግዚኣብሔር ብሕብረት ነስተንትኖ። ቁጽሪ 29፣ የማነይቲ ዓይንኻ እንተሰሓተትካ፣ ካባኻ ጎጥጒጥካ ደርብያ። ብዘሎ ስጋኻ ኣብ ገሃነም ካብ ዝኣቱስ፣ ሓንቲ ኣካልካ እንተጠፍአ ይሕሸካ። ስለ ቃላቱ እግዚኣብሔር ዝተመስገነ ይኹን። እግዚኣብሔር ዘይከብረሉ ሓሳብ፣ እግዚኣብሔር ዘይከብረሉ ዘረባ፣ እግዚኣብሔር ዘይከብረሉ ተግባር ኩሉ ቆሪጽኩም ጓሓፍዎ ኢና ንበሃል ዘለና። እግዚኣብሔር ደግፈና። ጓሓፍ ክንጉሕፍ እንተዘይክኢልና ግን ንባዕላህና ጓሓፍ ክንከውን ኢና። ካብዚ ከም ዝሰውረና። ሃዋርያ ቅዱስ ጳውሎስ ናብ ጢሞቴዎስ ኣብ ዝጸሓፎ መልእኽቱ ምዕራፍ 2 ኣብ ቁጽሪ 9፣ እቲ ጽኑዕ መሰረት ኣምላኽ ግና ቆይሙ ኣሎ። ይቕሬታ፣ ካልኣይ ጢሞቴዎስ ምዕራፍ 2፣ 19ን 20ን። እቲ መሰረት ጽኑዕ ኣምላኽ ግና ቆይሙ ኣሎ። ኣብዚ እዚ ማሕተም እዚ እውን ኣለዎ። እግዚኣብሔር ነቶም ናቱ ዘበሉ ይፈልጦም እዩ እሞ፣ ስም እግዚኣብሔር ዝሰሚ ዘበለ ኩሉ ካብ ዓመጻ ይርሓቕ። ግናኸ ኣብ ዓብዪ ቤት ካብ ዕንጨይትን መሬትን ዝኾነ ኣቑሑ ድማ እምበር፣ ኣቑሑ ወርቅን ብሩርን ጥራይ ኣይኮነን ዝርከብ፣ ገሊኡ ንኽብረት፣ ገሊኡ እውን ንውርደት ይኸውን። እምበኣርሲ፣ ሓደ እኳ ርእሱ ካብዚኦም እንተ ኣጽረየ፣ ንሱ ኣቕሓ ክብሪ እተቐደሰ፣ ንኣገልግሎት በዓል ቤት ዝጠቅም፣ ንሰናይ ግብሪ ዘበለ ዝተዳለወ ይኸውን። ክብሪ ንዝኽሪ ስሙ ይኹን። ኣብ ዝኾነ ቤት፣ እንዳ ነገስታት ይኹን እንዳ ጳጳሳት፣ ናይ ክብሪ ኣቕሓን ናይ ጓሓፍ ኣቕሓን ባዞን ኣሎ ማለት እዩ። ስለዚ ሃዋርያ ቅዱስ ጳውሎስ እንታይ እዩ ዝብለና ዘሎ? ሓደ እኳ ገዛእ ርእሱ እንተጽረየ፣ ሓደ እኳ ገዛእ ርእሱ እንተጽረየ። ብኸመይ እዩ ዝጸሪ ኸኣ? እቲ ዘየድሊ ነገር እንዳጓሓፍና ምድርባይ። እንዳጓሓፍና ኣብ ነፍሲ ወከፍ ከይጓሓፍና እንተውዒልና፣ እንታይ እዩ ዝበሃል ኣብዚ ዓዲ? ትራሽ ድዩ ዝበሃል? ከይጓሓፍና እንተውዒልና እቲ ገዛ እንታይ ሳዕቤን ከም ዝመጾ ኩላህና ይርድኣና እዩ። ልክዕ ከምኡ ገይሩ ብዝርድኣና ገይሩ እዩ ሃዋርያ ጳውሎስ ዝገልጽ ዘሎ። ስለዚ ንነፍሲ ወከፍና ክጓሓፍ ዘለዎ ክንጉሕፍ። ስለዚ ብኸመይ ኢና ንጉሕፎ? ስለምንታይ ኢና ንጉሕፎ? ሎሚ ስለምንታይ እዩ እዚ ቃል እዚ ተሰሪዑ? ስለምንታይ ተሰሪዑ ክንርኢ ኢና። ንዓና ኸ ብኸመይ ዝምልከተና? ብኸመይ ኢና ንጥቀመሉ? ካብቲ ቅድስቲ ቤተ ክርስቲያን ዝሰርዓቶ ምስ ኣቦና ብሓንሳብ ክንዝምሮ ዝጸናሕና ኣብ መዝሙር ዳዊት 75 ቁጽሪ 4ን 5ን፣ "ነቶም ደፋራት ኣይትድፈሩ፣ ንረሲኣን እውን ቀርንኹም ኣይተልዕሉ በልክዎም" ኢሉ። "ቀርንኹም ንላዕሊ ኣይተልዕሉ፣ ክሳድኩም ኣትሪርኩም ኣይትዛረቡ፣ ነቶም ደፋራት ኣይትድፈሩ እብሎም ኣለኹ" ኢሉ። እዚ መዝሙርና እዚ እዩ ነይሩ። ንምንታይ እዚ ተሰሪዑ? ሎሚ ንጉስ ሕዝቅያስን ከምኡ እውን ንጉስ ሰናክሬምን ዝዝከርሉ መዓልቲ እዩ። ስለዚ ንጉስ ሰናክሬም ብብዙሕ ትምክሕቲ ኣብ ቅድሚ ኣምላኽ እውን ከይተረፈ፣ ክንሪኦ ኢና እቲ ቃል ብሓንሳብ ኮይንና፣ ብብዙሕ ትምክሕቲ ተመኪሑ ብልዕሊ እግዚኣብሔር መወዳእትኡ እንታይ ከም ዝወረዶ፣ ሕዝቅያስ ከኣ ሰናክሬም ክኸቦ ከሎ ብሓይልን በጽዋርን በፍራስን፣ ከምኡ እውን ሓሚሙ ነቲ ሕማም ምስ ተሳገሮ፣ ካብ ዝጅምር ኣብ መንግስቱ ካብ ጀሚሩ ክሳብ ዝውድእ ምስ ኣምላኽ ዘሕለፎ ጉዕዞን እግዚኣብሔር ዝገበረሉ ውዕለትን ኣብ መጨረሻ ኸኣ ምስክር እግዚኣብሔር ዝሃቦ ኢና ክንርኢ እዩ። ከም ፍቓድ እግዚኣብሔር ኣብ ትንቢት ኢሳያስ ምዕራፍ 36 እየ ከንብብ። እቶም ኣብ ሞባይል መጽሓፍ ቅዱስ ዘለኩም ክትከታተሉኒ ጽቡቕ ነገር እዩ፣ ሓደ ሓሳብ ክንከውን ምእንቲ። ኮነ ድማ ኣብ መበል 14 ዓመቱ ንጉስ ሕዝቅያስ ሰናክሬም ንጉስ ኣሶር ናብተን ዕሩዳት ከተማታት ይሁዳ ኩላተን ደይቡ ሓዘን ኢሉ። ንንጉስ ኣሶር ከኣ ናብ ንጉስ ሕዝቅያስ ካብ ላኪሽ ናብ ኢየሩሳሌም ንራብሳቄ ብዙሕ ሰራዊታት ሒዙ ለኣኾ። ንሱ እውን ኣብ ጥቓ እቲ ላዕላይ ሓጽቢ መስኖ ብመገዲ ግራት መተይ ቀለም ደው በለ። ሽዑ ኤልያቂም ወዲ ህልቅያ እቲ ኣዛዝ ቤቱን ሸብና እቲ ጸሓፍን ዮኣህ ወዲ ኣሳፍ እቲ ጸሓፍ ክብሪ ነገስትን ናብኡ መጹ። እንታይ እዩ ዘሎ ሕጂ? ሰናክሬም ንንጉስ ሕዝቅያስ ብሓይሊ ብሰራዊት ከቢቡ ከም ዘይወጽእ ከም ዘይኣቱ ገይርዎ ኣሎ ማለት እዩ። ራብሳቄ ኸኣ በሎም፣ ንሕዝቅያስ በልዎ። እዚ ራብሳቄ ዝበሃል ዘሎ ሓለቓ ሰራዊት ወይ ኣብዚ ናይ ሎሚ ግዜ ሚኒስትሪ ምክልኻል ዝበሃል እቲ ዝለዓለ ናይቲ ሰራዊት መራሒ እዩ ማለት እዩ። ንንጉስ ኣሶር ከምዚ ይብል ኣሎ፣ "እዛ እትውከላ ዘለኻ ትውክልቲ እንታይ እያ? ንውግእሲ ምኽርን ዓቕምን ኣሎኒ ብምባልካ ቃል ከናፍር ጥራይ እዩ እብለካ ኣለኹ። ካባይ እትሽፍትሲ ኣብ መን ተወኪልካ ኢኻ? እንሆ በቲ ስቡር ምርኩስ ሻምብቆ ብግብጺ ትውከል ኣሎኻ። ሰብ እንተተመርኮሶ ኣብ ኢዱ ይኣቱ እዩ እሞ የንኩሎ። ፈርዖን ንጉስ ግብጺ ኸኣ ነቶም ዝውከልዎ ኩሎም ከምኡ እዩ። ንሕናስ ብእግዚኣብሔር ኣምላኽና ኢና እንውከል እንተበልካ፣ ንሱ ደኣ ኣይኮነን ሕዝቅያስ ንይሁዳን ንኢየሩሳሌምን ኣብ ቅድሚ እዚ መሰውኢ እዚ ስገዱ እናበለ ንኾረቢትን መሰውኢታትን ዘፍረሰሉ። እስከ ሕጂ ምስ ጐይታይ ምስ ንጉስ ኣሶር ተወራረድ። ንስኻ ዝቕመጥዎም ፈረሰኛታት ክትረክብ እንተኽኢልካስ፣ ኣነ 2000 ፈረስ ክህበካ እየ። ከመይ ጌርካ ኢኻኸ ንሓደ ፈተውራሪ ናይቶም ንኣሽቱ ሓሽከር ብናይ ግብጺ ሰረገላታትን ፈረሰኛታትን ተወኪልካ ኣሎኻ? ሕጂኸ ብዘይ ፍቓድ እግዚኣብሔር ድየ ነዛ ሃገር ከጥፍኣ ዝደየብኩ? እግዚኣብሔር እዩ ናብዛ ሃገር እዚኣ ደይብ ኣጥፍኣያ ዝበለኒ።" ስለ ቃላቱ እግዚኣብሔር ዝተመስገነ ይኹን። ቀጺሉ እንታይ እዩ ዝብል ኣብቲ ምዕራፋት? እግዚኣብሔር ካብ ኢደይ ከድሕነኩም ኣይክእልን እዩ። ኣዝዩ ብትዕቢት ዝመልኦ እቶም ናይ ሕዝቅያስ ሰራዊት ብቋንቋ ሶርያ ተዛረበና፣ ድሓን ብቋንቋ ሶርያ ንሰምዕ ኢና ክብልዎ ከለዉ፣ ብትዕቢት እንታይ እዩ ዝብሎም? ሓደ ቃል ከንብበልኩም። ራብሳቄ ግና፣ "ጐይታይሲ እዘን ቃላት እዚኤን ክዛረብ ናብ ጐይታኻን ናባኻን ድዩ ዝለኣኸኒ? ናብቶም ውጽኣቶም ክበልዑን ሽንቶም ክሰትዩን ምሳኻትኩም ኣብ ቀጽሪ ተቐሚጦም ዘለዉ ሰብኡት ዶ ግዳ ኣይኮነን?" ኢሉ። ስለዚ እንታይ እዩ ዝሓስብ ዘሎ? ከቢብናዮም ስለ ዝኾንና፣ ካብዚ ዋላ ሓንቲ ዝገብርዎ የብሎምን ኢሉ እዩ ዝሓስብ ማለት እዩ። ስለዚ ኣብዚ ኩሉ ኩነታት ንጉስ ህዝቅያስ እንታይ እዩ ዝብሎም? እቲ ህዝቢ ምስ ፈርሐ፣ ምስ ረዓደ፣ ተኸቢብና ማይ ከነምጽእ ኣይንኽእል፣ ዕንጨቲ ከነምጽእ ኣይንኽእል ኢሉ ተኸቢቡ ምስ ረዓደ እንታይ እዩ ዝብሎም? እቲ ምስኡ ዘሎ ቅልጽም ስጋ እዩ። እቲ ንዓና ዝረድኣናን ውግእናን ዝዋግኣናን ግን ሓይሊ እግዚኣብሔር እሞ ኣይትፍርሑ ኢሉ ጸኒዑ ነቶም ህዝቢ ኣብ ቅድሚ እግዚኣብሔር ኣጽኒዕዎም ማለት እዩ። ስለዚ ብትዕቢት ስለ ዝመጸ ኸኣ እግዚኣብሔር በታ ለይቲ እቲኣ ሓደ መልኣኽ ልኢኹ 185,000 ሰራዊት ከም ቆጽሊ ረጊፉ ሓዲሩ ይብለና ኣብዚ ዝስዕብ ምዕራፋት ድሕር ርኢናዮ። ስለዚ ንግሆ ብድድ ምስ በለ ብዘይ ሰራዊት ዋላ ሓንቲ ክገብር ስለ ዘይክእል ሃዲሙ ናብ ዓዱ ተመልሰ እዩ። ኣብ ዓዱ ምስ ተመልሰ ደቁ ኣብ ገዛ ጸኒሖም፣ "ነዚ ኩሉ ሰራዊት ኣጥፊእካስ ምስ መን ክትነግስ ኢልካ ኢኻ ተመሊስካ?" ኢሎም ደቁ ከም ዝቐተልዎ እዩ እቲ ታሪኽ ዝነግር ማለት እዩ። ስለዚ ህዝቅያስ ግን ብድሕሪኡ እውን ሓሚሙ ክትመውት ኢኻ ምስ ተባህለ ኣብ ቅድሚ እግዚኣብሔር ተማህሊሉ 15 ዓመት ዕድመ ዝተወሰኸ ካብ ነገስታት እስራኤል ንሱን ዮስያስ ድሕሪ ዳዊት ንሱን ዮስያስን ጥራዮም ጣኦት ዘየምልኹ እዩ። ስለዚ ኣብ ኩሉ ዝነበሮ ዘበን መሪሕነቱ ከም ፍቓድ እግዚኣብሔር ዝመላለስ ዝነበረ ዓቢ ናይ ኣምላኽ ሰብ እዩ። ኣብ መጨረሻ ንዓና እውን ዓቢ ተስፋ ክንሕዞ ዘለና ነቲ ኩሉ ምስ ሓለፈ ሓደ ቃል ተዛሪቡ ኢሉ። ንሱ ኸኣ እንታይ ኢሉ? "ንስኻ ንኹሉ ሓጢኣተይ ንድሕሪ ዝባነይ ደርቢኻዮ" ኢሉ። ሱባኤ ማለት እንታይ እዩ? ስለ ሓጢኣትና፣ ስለ ጸገምና፣ ስለ ሽግርና ምስ ኣምላኽ እነዕልለሉ፣ ምስ ኣምላኽ እንዛረበሉ፣ ምስ ኣምላኽ እንማጎተሉ ግዜ እዩ። ስለዚ እንታይ ኢልዎ? "ንስኻ ንኹሉ ሓጢኣተይ ንድሕሪ ዝባንካ ደርቢኻዮ" ኢሉ። "ንነፍሰይ ኣፍቂርካ ካብ ጉድጓድ ጥፍኣት ኣድሒንካኒ ኢኻ እሞ እንሆ እዚ ዓቢ ምረት ንሰላመይ ኮነ" ኢሉ። ክብሪ ንዝኽሪ ስሙ ይኹን። ኣብ መዝሙር፣ ኣብ ትንቢት ኢሳያስ 38 ቁጽሪ 17 እየ ዘንብብ ዘለኹ። ነቲ ኩሉ ነገር ምስ ሓለፈ ምስ ዝኾነ ሰብ ኣይተዛረበን። ነቶም ሰራዊት እውን እንታይ ኢልዎም? "ኣይትዛረብዎ" ኢሉ። ንንጉስ ኣሰር ይኹን ነቲ ሓለቓ ሰራዊት ኣይትዛረብዎ። ዘረባና ምስ መን እዩ? ዘረባና ምስ ኣምላኽና ኢሉ። ሓንቲ ነገር ኣይትመልሱሉ ኢሉ። ብድሕሪኡ ምስ ሓለፈ ነቲ ጸርፊ ኣምላኽ ዝጸሓፎ ናብቲ ቤተ መቕደስ ከይዱ እንታይ ኢልዎ? "ኣምላኽ ረአዮ እዚ ጸርፊ እዚ" ኢሉ ናብ ኣምላኽ ኣቕሪብዎ። ኣብዛ ንሰምዓ ዘለና ጥቕሲ ኸኣ ብዛዕባ ሓጢኣቱን ብዛዕባ እቲ እግዚኣብሔር ዝገበረሉን እምበር ብዛዕባ ሰናክሬም ይኹን ብዛዕባ ካልኦት ዋላ ሓንቲ ኣይተዛረበን ኢሉ። ስለዚ ኸኣ እዩ እቲ ወንጌልና እንታይ ኢሉ? "መልሓስካ እንተስሓተትካ እንታይ ግበራ? ቆሪጽካ ደርብያ" ኢሉ። ስለዚ መልሓስና ኢድና ክንቆርጽ ኣይኮነን። እንታይ ደኣ? እቲ እግዚኣብሔር ዘይከብረሉ ሓሳባት፣ እቲ እግዚኣብሔር ዘይከብረሉ ዘረባ፣ እቲ እግዚኣብሔር ዘይከብረሉ ተግባር ቆሪጽና ንኽንድርብዮ እዩ። ኣብ ቀዳማይን ካልኣይን ክፍለ ዘመን ቅድስቲ ቤተ ክርስቲያን ንትርጓሜ ወንጌል ሕጋዊ ኣብ ዘይገበረትሉ ግዜ ብዙሕ ኣካሎም ሓጢኣት ምእንቲ ከይገብሩ ኣካሎም ዝቆርጹ ነይሮም እዮም ኢሉ። ስለዚ ክሳብ ጉባኤ ኒቅያ ክሳብ 325 ከምኡ ከይድ ጸኒሑ፣ ኣብ ጉባኤ ኒቅያ 325 ግን ክቑረጽ ዘለዎ እቲ ኣካል ዘይኮነስ እቲ እግዚኣብሔር ዘይከብረሉ ሓሳብ እዩ። መልሓስና ጥዑም ክንዛረበሉ፣ ንእግዚኣብሔር ከነመስግነሉ፣ ምስ ሰባት ክንረዳድኣሉ፣ ንዝሓዘኑ ክንድብሰሉ፣ ንዝተባእሱ ክንዓርቀሉ እምበር ክንሓምየሉ፣ ክንጻረፈሉ፣ ሕማቕ ነገር ክንዛረበሉ ኣይኮነን። ስለዚ መልሓስ ዘይኮነ ክቑረጽ ዘለዎ፣ መልሓስ እሞ ብዕላማ እግዚኣብሔር እዩ ተፈጢሩ። እቲ እግዚኣብሔር ዘይከብረሉ ዘረባ፣ እቲ እግዚኣብሔር ዘይከብረሉ ሓሳብ ንሱ እዩ ክቑረጽ ዘለዎ እዩ። ስለዚ ካብ ክልተ እግሪ ኾንካ፣ ካብ ክልተ ኢድ ሃሊካ፣ ካብ ክልተ ዓይኒ ሃሊካ ናብ ገሃነም ካብ ትድርበ ጎደሎ ኣካል ኮንካ ናብ መንግስቲ ኣምላኽ ክትኣቱ ይሕሸካ። ስለዚ ነዚ ስለ ዝፈለጠ እዩ ህዝቅያስ ብዛዕባ ሓጢኣቱ፣ ብዛዕባ እቲ እግዚኣብሔር ዝገበረሉ ጸጋ ንኹሉ ሓጢኣተይ እንታይ ኢሉ? "ንድሕሬኻ ደርቢኻዮ" እዩ። ብዙሕ ግዜ ኣቦታትና ምስጢረ ንስሓ ክፉት ኣፍ ደገ ዝብልዎ፣ እግዚኣብሔር ሓንሳብ ካብቲ ዝርስዖ እግዚኣብሔር ሓንሳብ ብንስሓ ናብ እግዚኣብሔር ምስ ኣምጻናዮ ፈጺሙ እግዚኣብሔር ኣይዝክሮን እዩ። እግዚኣብሔር ዘይዝክሮ ንዝተነሳሕናሉ ጥራይ እዩ። እግዚኣብሔር ኣይርስዕን እዩ። ብባህሪኡ ንዝተነሳሕናዮ ንስሓ ግን ትማሊ ከምዚ ጌርካ ኢኻ፣ ቅድማ ትማሊ ከምዚ ጌርኪ ኢኺ ኢሉ ዝዝክር ኣምላኽ ኣይኮነን። እቲ ተስፋና ኸኣ ንሱ እዩ። ክብሪ ንዝኽሪ ስሙ ይኹን። ስለዚ እንታይ ኢልዎ? ንኹሉ ሓጢኣተይ ንድሕሪ ዝባንካ ደርቢኻዮ ኢሉ። ንድሕሪኻ እትድርብዮ ነገርሲ ናይ መወዳእታ ዘይትጥቀመሉ ነገር እዩ። ንኹሉ ሓጢኣተይ እንታይ ጌርካዮ? ንድሕሪ ዝባነይ ደርቢኻዮ። ኣነ ቅኑዕ ስለ ዝገበርኩ ንሰናክሬም ስዒረዮ፣ ሰናክሬም ሓጢኣት ስለ ዝገበረ ኣጥፊእካዮ፣ ኣነ ግን ከምዚ ኮይነ ኣይበለን፣ ፈጺሙ ኣይበለን ኢሉ። ከምኡ እንተ ዝብል እሞ ኣብዚ መዝገብ ቅዱሳን ከኣ ኣቦታትና ኣይምጸሓፍዎን ኢሉ። ስለዚ ኣብ መጽሓፍ ቅዱስ ኩሎም እዮም ተጻሒፎም ዘለዉ። ኣብ መዝገብ ቅዱሳን ዝተጻሕፉ ግን እቶም ንዓና ኣብነት ዝኾኑ እዮም እዩ። ስለዚ ትንቢት ኢሳያስ ምዕራፍ 38 ቁጽሪ 17 ኣብ መዘከር ንዘክራ እሞ ንጽሓፋ እሞ ኬድና ነስተንትኖ። እንታይ ኢሉ? ንስኻ ንኹሉ ሓጢኣተይ ኢሉ፣ ንኹሉ ሓጢኣተይ እንታይ ጌርካዮ? ንድሕሪኻ ደርቢኻዮ ኢሉ። ክብሪ ንዝኽሪ ስሙ ይኹን። ንድሕሪኻ ደርቢኻዮ እዩ። ዳሕራይ እንታይ ኢሉ? ንነብሰይ ኣፍቂርካ ካብ ጉድጓድ ጥፍኣት ኣውጺእካያ። ሰብ ክረድኣካ ይኽእል እዩ። ንጠቕሚ ኢሉ ክረድኣካ ይኽእል እዩ። ንሻራ ኢሉ ክረድኣካ ይኽእል እዩ። ንኻልእ ዋኒን ኢሉ ክሕግዘካ፣ ከጣቕዓልካ ይኽእል እዩ። ህዝቅያስ ግን እንታይ እዩ ዝብል ዘሎ? ንነብሰይ ኣፍቂርካ። እቲ ዝገብሮስ ንዓና ብምፍቃሩ እዩ። ካብ ሰማያ ሰማያት ወሪዱ ኣብ መስቀል ዝወዓለልና ንዓና ብምፍቃሩ እዩ። ንነብሰይ ኣፍቂርካ ካብ ጥፍኣት ጉድጓድ እንታይ ጌርካያ ኢኻ? ኣውጺኻያ ኢኻ ኢሉ። ሽዑ እንታይ ኢሉ? እንሆ እዚ ዓቢ ምረት ንሰላመይ ኮነ። ክብሪ ንዝኽሪ ስሙ ይኹን። እቲ ሕጂ ዝመረና፣ እቲ ሕጂ ዝኸብደና፣ እቲ ሕጂ ዝጽልምተና፣ እቲ ሕጂ ዘጸግመና፣ ርሑቕ ኮይኑ ዝስምዓና ኣምላኽና ህያው እዩ። ጥራይ ከም ህዝቅያስ ነተኣመኖ እንታይ ክገብሮ እዩ? ነቲ ምረት ናብ ሰማይ፣ ናብ ሰላም ክልውጦ፣ ካብቲ መሪር ጥዑም ከፍሪ ዝኽእል ህያው ኣምላኽ፣ ኩሉ ዝከኣሎ ኣምላኽ እዩ ማለት እዩ። ምኽንያቱ ኣብዚ ናይ ጸሎተ ሰርክ ጸሎትና እንታይ እዩ ዝብል ዘሎ? ንስኣሎ ለኣብ እዩ። ነቦ ንለምኖ፣ ንስኣሎ ለኣብ ምስ በለ እንታይ እዩ ዝብል? ኩሉ ይከኣሎ እዩ እሞ እዩ። ኩሉ ይከኣሎ እዩ። ስለዚ እንሆ እዚ ዓቢ ምረት ንሰላመይ ኮነ። ብዛዕባ ህዝቅያስን ብዛዕባ ሰናክሬምን ኣይኮነን ተጻሒፉ። እቲ ተግባራት ኣሎ። ሕጂ እውን ከም ንጉስ ህዝቅያስ ትሕት እንተ ኢልና፣ ብዛዕባ ሓጢኣትና፣ ብዛዕባ ጉዳይና ጥራይ ምስ ኣምላኽ እንተ ተዘራሪብና፣ ከምቲ ንህዝቅያስ ነቲ ዓቢ ምረት ናብ ህይወት ዝለወጠሉ፣ ሕጂ እውን ንዓና ኣርእስትና እዚ እዩ። በቲ ሰናክሬም ዝኸዶ ትዕቢትን ጃህራን ጸርፍን ብድዐን እንተኸድና ኸኣ፣ ኩሉ ግዜ ትዕቢት ንውድቀት ይቕድሞ ተባሂሉ ተጻሒፉ ኣሎ። ስለዚ እንታይ ኢሉ? ንስኻ ኢሉ፣ ንኹሉ ሓጢኣተይ ኢሉ። ህዝቅያስ ከምዝን ከምዝን ገበን ፈጺሙ ዝብል ኣይተጻሕፈሉን። ንሱን ኣምላኹን ዝፈልጦ፣ ኣብ ቅድሚ ኣምላኽ ንጹህ ሰብ ስለ ዘይብልና ግን እንታይ ኢልዎ? ንስኻ ኢሉ፣ ንኹሉ ሓጢኣተይ ኢሉ። ንሓጢኣተይ እውን ጥራይ ኣይኮነን ኢሉ። ንኹሉ ሓጢኣተይ እንታይ ጌርካዮ? ንድሕሪ ዝባነይ እንታይ ጌርካዮ? ንድሕሪ ዝባንካ ደርቢኻዮ ኢሉ። ንነብሰይ ኣፍቂርካ ካብ ጥፍኣት ጉድጓድ ኣውጺኻያ ኢኻ እሞ፣ እንሆ እዚ ዓቢ ምረት ንሰላመይ ኮነ። ክብሪ ንዝኽሪ ስሙ ይኹን። ስለዚ በዚ መገዲ እዚ ክንከይድ ምእንቲ እዩ እቲ እግዚኣብሔር ዘይከብረሉ፣ እቲ ገድሊ ቀሊል ነገር ኣይኮነን። ብቐረባ ብንእሽቶ እዩ ዝጅመር። ቡን ክንሰቲ ከለና ብዛዕባ ህልው ኩነታት፣ ብዛዕባ ሓንቲ ሰብ፣ ብዛዕባ ሓንቲ ጎረቤት ተመጽዩ፣ ኦይ ደሓን ሰብ ስጋ ሰብ ምብላዕ ጽንሓልና፣ ደሓን ብዛዕባ ቃል እግዚኣብሔር ደኣ ንግበር ተደኣ ኢልና፣ እንታይ እዩ ዝጅምር? ዋ፣ መኣስ ደኣ እስኺ ቀሺ ኾንኪ? ከምኡ እዩ ዝመጽእ ሰብ እንተዘየጢዕኻሉ። ግን ክንሰግሮ ዘለና እዩ። ክንሰግሮ ኣቐሽቲ ኢና። ከምኡ እዩ ተጻሒፍልና ዘሎ። ናይ ገዛእ ርእስና ኣቐሽቲ ኢና፣ ናይ ቤተ ክርስቲያንና ኣቐሽቲ ኢና፣ ናይቲ ግዜና ኣቐሽቲ ኢና። እቲ ዝግብኣና ክንምስክር። ካብዚኣ እያ ትጅምር። ከይትቕየመኒ፣ ከይቅየመኒ ኢሉ ክንሓሚ እንድሕር ጀሚርና፣ ሓሜት ሓሜት ይወልድ። ከምኡ ኢሎም ኣቦታትና። ወዘልፈ ባርክ በኣፉከ፣ እስመ በረከት ይወልድ በረከተ፣ ወሃሜት ይወልድ ሃሜተ እዩ። ማር ይስሐቅ እንታይ ኢሉ? ኩሉ ግዜ ኣመስግን ኢሉ። ኩሉ ግዜ ኣመስግን። እንተ ዘየመስጊንካ ግን እንታይ እዩ ክትክእ? ሓሜት እዩ ክትክእ። ሓሜት ሓሜት ይወልድ፣ በረኸት ግን በረኸት ይወልድ ኢሉ። እዚ ልቺ ከነጥፍኦን ጸልማት ኣብዚ ገዛ ክኣቱን ሓደ እዩ ዝኸውን ኢሉ። ስለዚ ወዘልፈ ባርክ በኣፉከ፣ እስመ በረከት ይወልድ በረከተ፣ ወሃሜት ይወልድ ሃሜተ እዩ። ናብታ ኣርእስትና ንመለስ። ወንጌል ማቴዎስ ምዕራፍ 5 ቁጽሪ 29 እንታይ ኢሉ? ኢድካ እንተሰሓተትካ ቆሪጽካ ደርብያ እዩ። ስለዚ ፈታዊ ንኣምኖ ዓርኪ፣ ንኣምኖ ቤተሰብ፣ ንኣምኖ ውላድ፣ ንኣምኖ ክህልወና ክእል እዩ። ናብቲ ጽቡቕ ክንመጽእ ክንቃለስ እንድሕር ዘይኮይኑ ግን ምቑራጽ ኢሉ ምፍላይ። ምኽንያቱ እንታይ ኢሉ ቃል እግዚኣብሔር? ሕማቕ ዕርክነት ንጽቡቕ ልማድ የባላሽዎ እዩ። ሕማቕ ዕርክነት ንጽቡቕ ልማድ የባላሽዎ እዩ። ስለዚ እዩ ኸዓ ተፈለዩ፣ ከም ደቂ እግዚኣብሔር፣ ከም ክርስትያን ተፈለዩ። ተፈለዩ ክብል ከሎ ብኣካል ኣብ ካልእ ቦታ ሰፊርና ክንነብር ኣይኮነን። ጎይታ የሱስ ክርስቶስ እንታይ ኢሉ? ካብቲ እኩይ ክትሕልዎም እምበር ካብ ዓለም ከተውፅኦም ኣይኮንኩን ዝጽሊ ዘለኹ እዩ። ስለዚ ካብ ዓለም ከይንወፅእ እሞ ክብሪ ንዝኽሪ ስሙ ይኹን። ንስኻትኩም ብርሃን ዓለም ኢኹም፣ ንስኻትኩም ጨው ምድሪ ኢኹም፣ ንስኻትኩም ጨናፍር ጉንዲ ወይኒ ኢኹም ኢልና ነቲ ኩሉ ድኻምና እናፈለጠ እዚ ዝገበረልና ወሃብ ጸጋ እግዚኣብሔር ኣምላኽና ናይ ባህሪ ምስጋና ይብጽሓዮ። እግዚኣብሔር ዘይከብረሉ ሓሳብ፣ እግዚኣብሔር ዘይከብረሉ ዘረባ፣ እግዚኣብሔር ዘይከብረሉ ተግባር ኩሉ ክንጉሕፍ ከዓ እግዚኣብሔር ጸግኡ የብዝሓልና። ሃዋርያ ቅዱስ ጳውሎስ ናብ ኤፌሶን ኣብ ዝጸሓፎ መልእኽቱ ምዕራፍ 4 ቁጽሪ 29 እንታይ ኢሉ ኣሎ? እቲ ንሰማዕቱ ንበረኸት ዝኸውን፣ እቲ ንሰማዕቱ እንታይ ዝኸውን? ንበረኸት ዝኸውን፣ ከከም ዘድልዮ ከዓ ክሃንጽ ዝኽእል ሰናይ ዘረባ ደኣ ተዛረቡ እምበር ዘይጠቅም ዘረባስ ካብ ኣፍኩም ኣይውፃእ። እዚ ክዛረቦ ዝሓስብ ዘለኹስ ኣብ ቅድሚ ኣምላኽ ቅቡል ድዩ? እዚ ዝዛረቦ ዝሓስቦ ዘለኹስ ንዓይ ንበረኸት ይኾነኒ ድዩ? እዚ ንዓይ ኣነ ክዛረቦ ዝሓስቦ ዘለኹስ ንሰማዕቲ ንበረኸት ይኾኖም ድዩ? ከምኡ ክንብል እግዚኣብሔር ይደግፈና። ብዙሕ ግዜ እንድሕር እቲ ክፉእ ተቋጻጺርካ ንክስቶ ደስ ከይብላ ሰሚዕና ዶ ንፈልጥ? ኢልና ዶ ንፈልጥ? እግዚኣብሔር ይቕረ ይበለልና። ክንደይ ግዜ፣ ክንደይ ግዜ እቲ ንሰማዕቱ ንበረኸት ዝኸውን ከከም ዘድልዮ ከዓ ክሃንጽ ዝኽእል ሰናይ ዘረባ ደኣ ተዛረቡ እምበር ዘይጠቅም ዘረባስ ካብ ኣፍኩም ኣይውፃእ። እንታይ ኢሉ እዩ ሰናክሬም? እንታይ ኢሉ? ኣምላኽ እዩ ነዛ ሃገር እዚኣ ደይብካ ኣጥፋእያ ኢሉ ይእኽኒ ኢሉ። ብጣዕሚ እዩ ዝገርም። ኣምላኽ ኣይተሓሱ ዝብል ቃል ዘረባኹም እወ እወ ይኹን ዝተባህለ ጽሑፍ ኣብኡ ሰፊሩ ኣሎ ኣብቲ መወዳእታ። ኣምላኽ ነዛ ሃገር እዚኣ ደይብካ ኣጥፋእያ ኢልኒ ኢሉ። ቀጺሉ ከዓ እንታይ እዩ ዝብል? ኣምላኽኩም ካብ ኢደይ ከድሕነኩም ኣይክእልን እዩ። እግዚኣብሔር ዘስተውዕሎ ኣእምሮ ይሃበና። ሰብ ብዘይ ምስትውዓል ምስ ሰብ ንበኣስ ዘለና እንዳመሰለና ምስ ህይወትና ንበኣስ፣ ሰባት ንጎድእ ዘለና እንዳመሰለና ነብስና ንጎድእ፣ ምስ ሰብ ንበኣስ ዘለና እንዳመሰለና ምስ ኣምላኽ ንበኣስ። ስለዚ ከዓ እዩ ዝገብርዎ ኣይፈልጡን እዮም እሞ ይቕረ በለሎም ዝተባህለ። ስለዚ እግዚኣብሔር መስገን ኣብ ሓደ ቤት ኢሉ ናይ ክብርን ናይ ሓሳርን ኣቑሑ ኣሎ ኢሉ። ሕጊ ተፈጥሮ እዩ። ክቡር ነገር ጥራይ ኣይኮነን ዘድልየና፣ ናይ ጓሓፍ ከዓ የድልየና ማለት እዩ። ስለዚ ሓደ እኳ ገዛእ ርእሱ ካብዚኦም እንተጽረየ ኣቕሓ ክብሪ ዝተቐደሰ ነገልግሎት ጎይታ ዝጠቅም ክቡር ሰብ ይኸውን ኢልና እሞ ነብስና ልብና ንኣምላኽ እንተወፊናዮ ናይ ኣቕሓ ክብሪ እዩ ዝገብራ። ልብና ንሰይጣን እንድሕር ኣወፊናዮ ግን እንታይ እዩ ዝገብሮ? ጓሓፍ እዩ ዝድርብየሉ። ሎማ ሓሜት፣ ጽባሕ ጽልኢ፣ ድሕሪ ጽባሕ ትዕቢት፣ ድሕሪኡ ስስዕቲ፣ ድሕሪኡ ኩሉ ናቱ ዝኾነ ነገር ማለት እዩ። ስለዚ እግዚኣብሔር መስገን እግዚኣብሔር ዘይከብረሉ ሓሳብ፣ እግዚኣብሔር ዘይከብረሉ ዘረባ፣ እግዚኣብሔር ዘይከብረሉ ተግባር ኩሉ ቆሪጽና ክንድርቢ ካባና ዘይኮነ ካብቲ ኩሉ ዝኽእል እዩ። እዚ ሓሳብ እዚ ኣይደልዮን እየ እሞ እግዚኣብሔር ኣርሕቐለይ። እዚ ዘረባ እዚ ክዛረብ ኣይደልን እየ እሞ ኣቦና ዳዊት እንታይ ይብል ነይሩ? ከምኡ ምስ ተሸገሮ፣ "ኦ እግዚኣብሔር ንኣፈይ ቀፊር ግበረሉ።" እንታይ እዩ ዝበሃል? ሻርኔራ ይበሃል መዕፀዊ። "ንኣፈይ ቀፊር ግበረሉ።" ብትግርኛ ከዓ መሓንገጋ ይበሃል። "ንኣፈይ ቀፊር ግበረሉ፣ ደገ ኸናፍረይ ሓሉ፣ ምስ ረሲኣን ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ፣ ወኣምላኽ ንኣፈይ ቀፊር ግበረሉ።" ስለ ቃላቱ እግዚኣብሔር ዝተመስገነ ይኹን። ካብቲ በዓል ሰናክሬምን ከምኡ ዝኣመሰሉ ዝወድቕዎ ውድቀት እግዚኣብሔር ይሰውረና። ከም ሕዝቅያስን ንዑ ዝመሰሉን ዝኸድዎ ቅዱሳትን ብሩኻትን ኣሰኣሰሮም ክንስዕ እሞ ትስታቶም ዝረኸብዎ ጸጋ ክህበና ናይ እግዚኣብሔር ቅዱስ ፍቓድ ይኹነልና። ጸኒልኩም ስለ ዝሰማዕኹም ንትገብርዎ ጸሎት ኩሉ እግዚኣብሔር ይስማዕኹም። ኣብቲ ሱባኤኣ፣ ኣብቲ ቸዳና፣ ኣብቲ ጾማ ምሳተፍና ኸዓ ናይ ኣዴና ቅድስት ድንግል ማርያም በረኸትን ጸጋን ምስ ኩላህና ይኹን። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ቃለ ሕይወት ይስማዓልና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርዳና፣ ባዕልኻ ርዳና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ ኣልፋ ወኦሜጋ፣ ኣልፋ ወኦሜጋ። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ። ከም ምእመናን። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርዝ፣ ንሕዙን ልቢ ዘሐጉስ ምዃኑ ነፍሰይ ፈሊጣቶ፣ ኣፋ ከፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርዝ፣ ንሕዙን ልቢ ዘሐጉስ ምዃኑ ነፍሰይ ፈሊጣቶ፣ ኣፋ ከፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርዝ፣ ንሕዙን ልቢ ዘሐጉስ ምዃኑ ነፍሰይ ፈሊጣቶ፣ ኣፋ ከፊታ ኣመስጊናቶ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራእይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ዝማሬና ዝማሬ መላእኽቲ እተቐበለ እግዚኣብሔር ይቀበለልና። ኣሜን። ሕጉስ ተሎ ይዘምር፣ ጸቦ ተሎ ድማ ይጸሊ ይብለና ቃል ኣምላኽ እሞ፣ ንሕጎስ ከለና ምንጪ ሓጎስ ኣምላኽና ምዃኑ ፈሊጥና ብመዝሙር ከነመስግኖ፣ ተጸበበና ተጨነቐና ድማ ብእምነት ብጸሎት ክንቀርቦ ንኹሉ እምነት ይወስኸና። ኣሜን። ኣቦና ኣቦይ መርጌታ ድማ ቃለ ህይወት የስምዓልና። ኣሜን። ኢድካ፣ እግርኻ ወይ ዓይንኻ እንተስሓተትካ፣ ቆሪጽካ ወይ ድማ ጎጥጒጥካ ደርብዮ። ከምቲ እተባህለ፣ ሓሳብ ምስ ሓሰብና ኢድ ንስራሕ፣ ሓሳብ ምስ ሓሰብና እግሪ ድማ ነቲ ሓሳብ ክፍጽም ይጓዓዝ እሞ፣ እግሪ ኢድ ምቑራጽ ዘይኮነ እንታይ ደኣ ሓሳብ እግዚኣብሔር ዘይከብረሉ፣ ንሕና ድማ ዘይንጥቀመሉ፣ ብስጋ ዘይንረብሓሉ፣ ብነብሲ ድማ ገጽ ኣምላኽ ዘይንሪኦሉ ሕማቕ ሓሳብ ኩሉ ቆሪጽና ክንድርቢ ከም ቃሉ እግዚኣብሔር ይሓግዘና። ኣሜን። ኣብዚ ዓዲ እንታይ ዝበሃል ኣሎ? ዘይትጉሕፍ እንድሕር ኮንካሲ እንዳ ጓሓፍ ኢኻ ትኸውን ይበሃል። ዘይትጉሕፍ እንድሕር ኮንካ እንዳ ጓሓፍ ኢኻ ትኸውን። እሞ ንሕና ድማ እንዳ ጓሓፍ ናይ ሓጢኣት፣ እንዳ ጓሓፍ ድማ ናይ ዘይጠቅም ነገር ከይንኸውን፣ ነቲ ዘይጠቅም ክንጉሕፍ በዚ ጾም እዚ እግዚኣብሔር ሓይሊ ይሃበና። ኣሜን። ምኽንያቱ ብዘይ መንፈስ ሓይሊ ክንጉሕፍ ዘየድልየና፣ ዘድልየና ክንእክብ እውን ኣይንኽእልን ኢና እሞ፣ እዚ ጾም እዚ ጽቡቕና እንመርጸሉ፣ እዚ ጾም እዚ ዘየርብሓና ሓሳብ ቆሪጽና ደርቢና፣ ንኣምላክ ክብሪ፣ ንዓና ድማ መወዳእታና ዘጸብቕ ሓሳብ ክንሓስበሉ እግዚኣብሔር ይሓግዘና። ኣሜን። ስለ ኩሉ እግዚኣብሔር ምስጋና ይብጽሓዮ። ቅዱስ እግዚኣብሔር ኣምላኽና፣ ዘብጻሕናዮ ጸሎት፣ ተማህለልናዮ ምህልላ ኩሉ እስኻ ስምዓና። ኣሜን። ሰሚዕኻ ተቐበለልና። ኣሜን። ከምቲ ንሃዋርያት በዚ ጾም እዚ ሕቶኦም ዝመለስካሎም፣ ሕቶና ዝምልስ ጾም ግበረልና። ኣሜን። ሕቶ ኣለና፣ ሕቶ ውልቅና ኣለና፣ ሕቶ ቤትና ኣለና፣ ሕቶ ደቅና ኣለና፣ ሕቶ ሃገርና ኣለና፣ ሕቶ ህዝብና ኣለና፣ ሕቶ ቤተ ክርስቲያንና እውን ኣሎና። ነዚ ኩሉ ትምልሶ ትኽእል ኣምላኽ ኢኻ እሞ፣ እዚ ጾም እዚ ድማ ነቲ ኩሉ ሕቶና መልሲ ዘውህብ ካባኻ ገርና ክንጾሞ ንስኻ ሓግዘና። ኣሜን። ቅዱስ እግዚኣብሔር ኣምላኽና፣ ንሕና ነባላሹ ኢና ዘለና እምበር ነዕሪ ኣይኮንናን ዘለና እሞ፣ ዝያዳ ኩሉ ድማ እዚ ብሃገርና ህፃናትና ዝበልዕ ዘሎ ውግእን ወረ ውግእን እግዚኣብሔር ኣምላኽና ንስኻ ኣቑርረልና። ኣሜን። ይኣኽለኩም በለና። ኣሜን። ኮፍ ኢሉ ንዝዕዘብ ቀሊል እዩ፣ ኣብኡ ንዘሎ ግን ከቢድ እዩ። ቅዱስ እግዚኣብሔር ኣምላኽና ይኣኽለኩም በለና። ኣሜን። እቶም ኣብዚ ወሉድና ሓቂፍና ዘለና ኣብኡ ከም ዘለዉ ገርና ክንወስዶም፣ ምኽንያቱ እዝኒ ብዙሓ ትሰምዕ ይበልዎም። ክትወቅዕ ከለኻ እኮ ክትውቃዕ ኢኻ፣ ትወግእ ከለኻ እኮ ክትወግእ ኢኻ። ባኒ ሒዝካ ስለ ዘይከድካዮም ንሳቶም እውን ባኒ ሒዞም ኣይኮኑን ዝጸንሑኻ። ሓዊ ሒዝካ ተኸይድካ ሓዊ እዩ ክጸንሓካ እሞ፣ ሰላም ሒዝና ክንከይድ እሞ ሰላም ክጸንሓና፣ ናይ ሰላም ሰባት ግበረና። ኣሜን። ናይ ሰላም ሰባት ግበረና። ኣሜን። መዋእልና ብጀካ ውግእን ወረ ውግእን ሕማቕ ነገርን 30 ዓመት ናጽነት ተባሂሉ እውን ጸኒትና እምበር፣ ሰላም ዝረኣናሉ፣ ጽቡቕ ዝረኣናሉ፣ ዝማዕበልናሉ፣ ዝፈረናሉ፣ ተሓጎስናሉ መዓልቲ እውን የለን። እዚ ኩሉ ድማ እንታይ እዩ? ካባኻ ስለ ዝረሓቕና እዩ። ንዓና ዝመስል የለን። ኣብ ክንዲ ንእግዚኣብሔር ዝመስል የለን። ፍሉያት ፍጥረት ገርና ወሲድና፣ ሕሱራት ፍጥረት ኮይንና ግን ኣብ ዓለም ሕጂ ግፉዓት ፍጥረት ኮይንና ኣብ ዝኸድናዮ ንድፋእ፣ ብዘይ ሕጊ ንኣቱ። እሞ እግዚኣብሔር ኣምላኽና ሕጂ እውን ንስኻ ከም ሰብ ኣይኮንካን፣ ይቕረ በለልና። ኣሜን። ንሕናን ህዝብናን በዲልናካ ኢና። ንሕናን ህዝብናን በዲልናካ ኢና። ንሕናን ህዝብናን በዲልናካ ኢና እሞ ይቕረ በለልና። ኣሜን። እቶም ኣብ ኢድና ሓቒፍናዮም ዘለና ውሉድ ናትካ እምበር ናህና ኣይኮኑን እሞ፣ ኣብቲ ጭንቂ መከራ ንዘለዉ ውሉድ እውን ወለዲ ከም ዘለውዎም ፈሊጥና ክስምዓና እስኻ ሓግዘና። ኣሜን። እቲ ንሰምዖ ዘለና ምስማዕ ኣይኮነን፣ ክስምዓና። ምስማዕን ምስማዕን በበይኑ እዩ። ምስማዕ ሓላፊ እዩ፣ ምስማዕ ግን እሞ ክስምዓና እግዚኣብሔር ኣምላኽና ሰብ ግበረና። ኣሜን። ሰብ ንመስል ግን ኣራዊት ኢና ተቐይርና ዘለና እሞ ሰብ ግበረና እግዚኣብሔር ኣምላኽና፣ ሰብ ግበረና፣ ሰብ ግበረና። ነናብ ቤትና ድማ ብደሓን ብሰላም የእትወና። ስለዛ ሰዓት እዚኣን ስለዚ ቤት እዝን ስለ ኩሉ ዝሃብካና ድማ ተመስገን። ኣሜን። ክንጸድቀሉ፣ ሰላም ክንደልየሉ፣ ዝጓሓፍ ክንጉሕፈሉ፣ ዝዕቀብ ክንዕቅበሉ እስኻ ሓግዘና። ኣሜን። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ሰላም ከም ዘውዓልካ ሰላም ኣሕድረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ። ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን። ኣንትሙ አበየ ካህናት ወአበየ ዲያቆናት ዕሩያን ወሣዕረ ህፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ልባነ ሰማያት። እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መልዓ 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። እግዚኣብሔር ይቀበሎ፣ ኣብ ሰማይ። ኣሜን።